ካብዚ ብምቕፃል ድማ መጀመርታ ናይ ብዙሕ ተኸታታሊ ናይ ቲዮሪ ወይ ክልተ ሓሳብ ትምህርቲ ናይ ምዝዋር መኪና ክንህብ ኢና ማለት እዩ። ሰማይ ደረትና ሒዙልኩም እዩ ቀሪቡ ዘሎ ነዚ መደብ። እቲ ሕግታት ካብ ናይ ኖርዌይ ሕግታት ዝተኸተለ ኮይኑ ዝበዝሐ ንዝተፈላለዩ ዓድታት እውን ዝጠቅም እዩ። ብፍላይ ንስካንዲኔቭያ ካብኡ ናብኡ ከዓ ኣብ ኤውሮጳ ኣብ ካልእ ቦታታት ከዓ ምስ ቁሩብ ምምሕያሻት ማለት እዩ። ብዝተረፈ እቲ ሕግታት ዳርጋ ኩሉ ዓለማዊ እዩ ክበሃል ይከኣል ማለት እዩ። ንሎማዓንቲ ንሪኦ ናይ ምልክታት ናይ ትራፊክ ኮይኑ ብናይ ሃዛርድ ሳይንስ ክንጅምር ኢና። እቶም ሃዛርድ ሳይንስ ንብሎም ኣዝዮም ተጠንቂቕና ንኽንከይድ ዝሕግዙና ሳይንስ ማለት እዮም ወይ ምልክታት ነዚኣቶም ድማ ሓደ ብሓደ ክንሪኦም ኢና። ሕጂ እቲ ምርኣይ ከመይ ክኸውን ማለት እዩ እታ ምልክት ምርዳእ ጥራይ ወይ ትርጉማ ምፍላጥ ጥራይ ወይ ኣብ ፈተና መፅያስ ከተኽብበላ ጥራይ ካብ ኤቢሲዲ ዘይኮነ ነታ ምልክት ምስ ረኣኻ ኣብ ፅርግያ እንታይ ዓይነት ጥንቃቐታት ትወስድ። ምክንያቱ ቲዮሪ ጥቕሙ ነቲ ኣብ ፅርግያ ወይ ኣብ ግብሪ ትገብሮ ነገር መምርሒ የኾነካ እዩ። ብዘይ ቲዮሪ ተኣቲኻ ናብ ፅርግያ ብጣዕሚ ግዜኻ ተጥፍእ ብጣዕሚ ወላ ሓንቲ እውን ክትሕዛ ኣይትኽእልን ኢኻ መምርሒታት እውን ከይትኽተል ትኽእል ማለት እዩ። ስለዚ ናይ ሰማይ ደረትና ዕላማ እንታይ እዩ ኣብዛ ኣርእስቲ እዚኣ ነቲ ቲዮሪ ከመይ ጌርካ ናብቲ ግብሪ ሓዊስካ ዝበለፀ ውፅኢት ኣብ ናይ ምዝዋር ትወስድ ማለት እዩ። ስለዚ ንምንታይ ኢና ቲዮሪ ንምሃር እንተዳ ኢልና ቲዮሪ መሰረታዊት ነታ ናይ ቲዮሪ ፈተና ንምሕላፍ እያ። ንሳ ምስ ሓለፍካ ግን ቲዮሪ ወዲእኻ ማለት ኣይኮነን። ምክንያቱ እታ ፈተና ወረቐት ዋላ ብጥርሑ ተዝህቡና እንተዘሕልፉና ንሕና እንታይ ክንገብር ኣለና ነቲ ቲዮሪ ከነንብቦ ክንክእል ኣለና። ምክንያቱ ቲዮሪ ማለት ኣብቲ መንገዲ ዝመርሓና ማለት እዩ። ዝበዝሐ ግዜ ቲዮሪ ከይንበብካ እንተኸይድካ መምህርካ ጠጠው ኣቢሉ መንገዲ ነቲ ዘይተረዳእካ ነገር ከረዳእካ ክግደድ እዩ ማለት እዩ። ወይ ከዓ እዚአን እዚአን ኣንቢብካየን ምፃእ ክብለካ እዩ። ስለዚ ጠጠው ኣቢሉ ምምህረካ እንተሎ ካብ ግዜኻ እዩ ካብተን 45 ደቂቕ ንሰዓት ማለት እዩ። እታ ሰዓት ትበሃል ኣብ ኖርዌይ 45 ደቂቕ ስለዝኾነት ስለዚ ካብዘን 45 ደቂቕ ሙሉእ ብሙሉእ ኣብ ምዝዋር ክትጥቀመለን እንተኾንካ ምስ መምህርካ እታ ዝበለፀት እንታይ እቲ ቲዮሪ ብገዛኻ ወዲእኻ እያ ትመፅእ። ምስ መምህርካ እቲ ልምምድ ትገብር ማለት እዩ። ንኣሽቱ ምምሕያሻት ክትገብር ትኽእል ምስ መምህር ኮንካ ማለት እዩ። ድሓር እዚ ንምንታይ ይሕግዘካ ውሑድ ገንዘብ ክትውድእ ትኽእል ኢኻ ቲዮሪ እንተለካ ብዙሕ ቀልጢፍካ ናይ ዝመሃረካ መምህር ናይ ምሓዝ ክእለት ይህልወካ። ድሕሪ ምውዳእ ትምህርትኻ ካብ ሓደጋታት ትድሕን ዝተፈላለዩ መቕፃዕትታት ናይ ፓርኪንግ ክኸውን ይኽእል ናይ ካልእ እውን ከተወግድ ትኽእል እንተዳ ሙሉእ ፍልጠት ናይ ቲዮሪ ሃልይካ ማለት እዩ። ስለዚ ቲዮሪ ማለት ፍልጠት ማለት ጥራይ ጌርና ክንርድኦ ፅቡቕ ማለት እዩ። ካልእ ኣብ ኣውቶማት ዲኻ ክትመሃር ትደሊ ዋላ ማንዋል እቲ ዋና ፍልልይ ኣብ ኣውቶማትን ማንዋልን እቲ ማርሽ ማለት እዩ። ከመይ ጌርካ እቲ ጊር ኣብ ኣውቶማት ባዕሉ እዩ ዝቐያየር ሓንሳብ ኣብ ድራይቭ ምስ ገበርካዮ እታ መኪና ዘድልያ ሓይሊ እናሃበት ነቲ ቁልቁለት ዓቐበት ትወፆ ማለት እዩ። ኣብ ማንዋል ግና ንስኻ ነቲ ጊር ቀዳማይ ካልኣይ ሳልሳይ ራብዓይ ሓምሻይ እናበልካ ክትቆፃፀሮ ትክእል ኣለካ ማለት እዩ። እታ መኪና ኣብ ማንዋል ብማርሽ ትቆፃፀራ ማርሽ ድማ ዝያዳ ምውህሃድ የድልየካ ማለት እዩ። ስለዚ ክትውስን ኣለካ ማለት እዩ። ማንዋል ክትመሃር እንተደኣ ኮንካ ናይ ማንዋል ላይሰንስ እንተደኣ ተዋሂብካ ሓሊፍካ ንኣውቶማት መኻይን ክዝውር ትኽእል ኢኻ። ኣውቶማት ተማሂርካ ኣውቶማት እንተደኣ ሓሊፍካ ግን ናይ ማንዋል መኻይን ክዝውረን ኣይትኽእልን ኣይፍቀደካን እዩ ማለት እዩ። ክሳብ ሕጂ ዘሎ ሕጊ ከም ዝፈለጥኮ ማለት እዩ። ስለዚ እንታይ ክመርፅ ቁሩብ ኣጠራጣሪ እዩ ክትውስን ኣለካ ማለት እዩ። ኣብዚ እዋን እዚ ብፍላይ ኣብ ናይ ኖርዌይ ብዙሓት ኮሚነታት ብዙሓት ምምሕዳራት ኣውቶማት እዮም ዝገዝኡ ኤሌክትሪክ መኻይን ይገዝኡ። ኤሌክትሪክ መኻይን ከዓ መብዛሕተን ኩላተን ዳርጋ ማንዋል እየን ኣውቶማት እየን ክብል እየ። እዚ ኣውቶማት ስለዝኾና ምናልባት ማንዋል ከየድልየካ ይኽእል። ማንዋል ዝዓበየ ከሕስበካ ዝኽእል እንታይ እዩ ክትለምዳ ቀልጢፍካ ነቲ ናይ ማርሽ ሲስተም ለሚድካ ነቲ ማርሽካ ምስቲ ፅርግያ ከተወሃህዶ ከምቲ ክንሰዶ ዝፀቐናና ቪድዮታት ክኸብድ ይኽእል ማለት እዩ። ስለዚ ምናልባት ኣውቶማት ተማሂሮም እውን ናብ ማንዋል ዘመሓይሹ ኣለዉ ይቕይሩ ላይሰንስ ከም ብሓድሽ ማለት እዩ። ወይ ኣውቶማት ሪኢኻ ከም ኣድላይነቱ ማንዋል ክትከይድ ትኽእል ኢኻ ማለት እዩ። ዝበዝሐ እዚ ብቐረባ ክትረዳድእ ትኽእል ምስ ሰባት ማለት እዩ። ስለዚ ኣብቲ መኪና ምግዛእ እውን ወይ ኣብ መኪና ምጥቃም እውን ናይ ኤሌክትሪክ መኪና ዲኻ ትጥቀም ናይ ነዳዲ እውን ሓደ ዓብዪ ሕቶ እዩ። ኣብ ኖርዌይ ላይሰንስ ምስ ወዳእኻ ኤሌክትሪክ ትጥቀም እንተኾንካ ዘለካ ጥቕምታት ብዙሕ እዩ እናጠፍአ እኮ ከይተሃለወ ማለት እዩ። ነዳዲ እንተኾንካ ኸ ምስ ከምቲ ኣቀማምጣኻ ምናልባት ናይ ኤሌክትሪክ ጥቕምታት ኣብ ከተማ ዝያዳ በዝሕ ክኸውን ስለዚ
ትነብረሉ ቦታ ሪኢኻ ክስታይ ትገብር ጽቡቕ እዩ ክትውስን ማለት እዩ ምክንያቱ ብዙሕ ሰብ መኪና ገዚኡ ዝለማመድ እሞ ድሕሪኡ ላይሰንስ ዘውፅእ ናይ መጽናዕቲ ጉጅለ ክትገብር ኣብ ግዜ ቲዮሪ ኣገዳሲ እዩ ኣብ ግዜ ልምምድ ብምሉእ እናተምሃርካ ከለኻ ምክንያቱ እቲ ሙድካ ብምሉእ ናይ መጽናዕቲ ኸውን ናይ መኪና ኸውን ብኡ ንብኡ ከዓ ካብ ብዙሓት ሰባትካ ብዙሕ ተመክሮ ትከፋፈል ማለት እዩ እዚኣ ቀዳመይቲ ቪድዮና ስለ ዝኾነት እቲ መሰረታዊ ንሓልፎ ኣለና ካልእ ቪድዮታት ብቐጥታ ናብ ክስታይ ይኸውን ስለዚ ናይ መጽናዕቲ ጉጅለ ንዝረኸብካዮም ዝኽእሉ ዋላ ላይሰንስ ዘውፅኡ ዋላ ዘይገውፅኡ ተራእቲ ተኻኢሉ ከምኡ ክትገብር ጽቡቕ እዩ ሰማይ ደረትና ነዚ መደብ ወይ ጉጅለታት ንኽትፈጥሩ ዕድል ክትፈጥር ክትፍትን እያ ናብ ኢሜይል ኣድረስ ኣብ መወዳእታ ገድፈልኩም እየ ናብኡ ተደኣ ሰዲድኩም እቲ ጉጅለታት ከም ዝፍጠር ምሳና እውን ብቐጥታ ብኦንላይን ተኣኪብና ከመይ ጌርና ክንዘራረብ ንኽእል እንታይ ዓይነት ምኽርታት ሕቶታት ወይ ካልእታት ክንምልስ ኢና ማለት እዩ ክንደይ ገንዘብ ይኣኽለኒ እዚ ብጣዕሚ ኣገዳሲ ኮይኑ ስምዓኒ ማለት እዩ ምክንያቱ ቁሩብ ገንዘብ ሒዝካ እንተደኣ ትምህርቲ ጀሚርካ ጠጠው ትብል ኣብ መንጎ ምስ ወዳእኻ እሞ ናይ ኖርዌይካ ብጣዕሚ ክቡር ስለ ዝኾነ ኣብ መንጎ ጠጠው ምስ በልካ ተን ዝለመድካየን ድሕሪ ወርሒ ዋህሊልካ ክትመፅእ ተኾንካ ወይ ድሕሪ 2 ወርሒ ብጣዕሚ ክስታይ ይኸውን ማለት እዩ ቁሩብ ረሲዕካ ኢኻ ትመፅእ እቲ ልምዲ እቲ ናይ እግሪ ብዙሕ ነገር ስለዚ ቅድሚ ትምህርቲ ምጅማርካ ብዝተኸኣለ መጠን ብዙሕ ገንዘብ ኣዋህሊልካ እንተኣቲኻ ጽቡቕ እዩ ብሓፈሻ ሓደ ዝኽእል ሰብ 25,000 ክሳብ 30,000 ክሮነር እዩ ዝውድእ ስለዚ ከምቲ ቀጻልነት ናይ ኣታዊ ናትካ ሪኢኻ ቁሩብ ሒዝካ ጀሚርካ ንበዝሒ ግዜ ጅምር ግድፍ ተኾይኑ ነቲ ናህሪ ናትካ ናይ ምምሃር ብጣዕሚ ክቕንሶ ክእል እዩ ማለት እዩ ዝያዳ ወፃኢታት እውን ክሓተካ ክእል ማለት እዩ ናይ ቢዝነስ ሓሳብ እንተልናዮ ክሳብ ሕጂ ዳርጋ ኣብ ኖርዌይሲ ናይ መኪና መምህር የለን ኣብ ኦሽሎሜት ዩኒቨርሲቲ ዝውሃብ ዛ ሊንክ ይበኩም ዘለኹም ከመይ ጌርካ መምህር ትኸውን ንኽትመሃር ማለት እዩ ኣብ ዩኒቨርሲቲ 2 ዓመት ተማሂርካ ድሕሪኡ እቲ ዘድሊ ነገራት ኣማሊእኻ ኢኻ ትኸውን ማለት እዩ ስለዚ እዚ እውን ምናልባት መኪና ዝፈቱ ሰብ ተማሂርዎ እዚ ኩሉ ኤርትራዊ ወይ ካልእ ዜጋታት እውን ዋላ ኖርዌጅያን ይኹን ዓብዪ ዕድል ክፈጥር ይኽእል እዩ ንዑ እውን ስራሕ ክኸፍት ማለት እዩ ስለዚ ናብቲ ምልክታት ክንኣቱ ኢና ትራፊክ ሽልድ ብኖርዌጅያን እያ ተላዕሊ ዘላ ቀዳመይቲ ሕጂ ፋሬስ ሽልድ ኢና ክንኣቱ ኣብ ዝተፈላለዮም ዝከፋፈሉ ምልክታት ስለዚ እዚኦም ናይ ሓደጋ ምልክታት ወይ መጠንቀቕታ ምልክታት እዮም እዚኦም እዚ ሓደጋ ስለ ዘሎ ፋሬስ ሽልድ ፋረ ማለት ሓደጋ ማለት እዩ ሓደጋ ስለ ዘሎ ከመይ ጌርካ ተጠንቂቕካ ትዝውር ዘመልክቱ እዮም ማለት እዩ ሕጂ ከነስተውዕሎ ዘለና እታ ቲዮሪ መሓዝ ጥራይ ንኣብነት እዚኣ ኣብ ቲዮሪ ፈተና እንተመፅያ ካብዚኣተን እዛ ምልክት በካ እሞ ኤቢሲዲ ድማ መን እያ እዚኣ ብለካ ሽማ እታ ላዕለወይቲ ስካርፕ ስቪንግ ኪሎ ሄረ ትብላ ብኢንግሊሽ ተኮይኑ ማለት እዩ ብኖርዌጅያን ተኮይኑ ብኢንግሊሽ ተኮይንካ ዳንጀሮስ ከርቭ ኢልካ ትምልሳ ኢኻ ሓሊፍካያ ማለት እዩ ግን እዚኣ ኣብ ፅርግያ እንተገጢማትካ እንታይ ትገብር እዩ እቲ ቀንዲ ዕላማ ናይዚ ትምህርትና ክኸውን ማለት እዩ ምክንያቱ እዚኣ ምልክት ፀኒሓትካስ ኦኬ ሓደጋ ኣሎ ብቐድመይ ኣንጎሎ ትጥወላ ተረዲእኒ ኣሎ ቀልጢፋ ትዕፀፍ ኣንጎላ እያ ግን እንታይ ክገብር ኣለኒ እንታይ ዓይነት ምድላዋት ከምዚ እናበልና ኢና ብምሉእ ክንከዶ ማለት እዩ ሕጂ ኣብ ቲዮሪ ክኸውን ከሎ ኣብ ማንዋልን ኣውቶማትን ኣበይና ንምህር ዘለና እንተይና ኢልካ ኣውቶማት ቀሊል እዩ ወላ ሓንቲ ትገብር ኒሃ ነዳዲ ጥራይ እናሃብካ ወይ ፍሬኖ እናሓትካ ኢኻ ትኸይድ ማንዋል ተኮይና እታ መኪና ግን ጊር ናይ ምቅያር ጎኑ ጎኑ እውን ፍሩስየን እናረገፅካ ኢኻ ጊር ትቕይር ክትፍኑ እውን ኣለካ ሽዑ ምስ ቀየርካ ማለት እዩ ስለዚ ኣብቲ ማንዋል እውን እቲ ንምሃሮ ኣፕላይ ይገብር እዩ እዚ ናይ ማንዋል እውን እዚ ንምህሮ ዘለና ንማንዋል እውን ይኸውን እዩ ጥራይ እንታይ ክትገብር ኣለካ ማለት እዩ ኣብቲ ቀስ በል ክበሃል ከሎ ኣብ ማንዋል ከመይ ጌርካ ቀስ ትብል ኣብ ኣውቶማት ተኮይና ሰኢልካ ጥራይካ ቀስ ትብል ፍሬኖ ትሕዝ ወይ ነዳዲ ትገድፍ ማለት ወይ ሓይሊ ምሃብ ትገድፍ ኣብ ማንዋል ተኮይኑ ግን ፍሬኖ እናሓዝካ ትከይድ ከለካ ወይ ነዳዲ ምስ ፈንኻ እቲ ጊር እውን እናቐነሰ ክኸይድ ኣለዎ ትንህር ተለካ እቲ ጊር እናወሰኸ ክኸይድ ኣለዎ ስለዚ እዚኣ ኩለን እንዳእተኹም እንተደኣ ከይድኩም ቀስ በል ተደኣ ኢልና እንታይ ማለት እዩ እቲ ዕቅን ናይ ጊር ኣሎ ምሽ ኣብ ቀዳማይ ተኮይኑ ክሳብ 10 ዲኻ 20 ክትከይድ ኢኻ ካብኣ ቀልጢፍካ ናብ ክሳብ 40 ኣቢልካ ትከይድ ኢኻ ቀልጢፍካ ክሳብ 60 ኣቢልካ ብሳልሳይ ትከይድ ኢኻ ብራብዓይ ክሳብ 80 ኣቢልካ ትከይድ ኢኻ ሓምሻይ ካብ እውን ላዕለ ትከይድ ኢኻ ማለት እዩ ሓፈሻዊ ገምጋም ህበኩም ኣለኹ ማለት እዩ ስለዚ ክንህር ከለና ነቲ ስፒድ እንዳረኣና እቲ ጊርና ቀልጢፍና ቀይር ጌር ከነብል ኣለና
ከምዚ ዓይነት ናይ ሓደጋ ምልክት እንተሎ ድሕሪ ዝተወሰነ ኣንጎሎላ እሞ ተጠንቀ ሓደገኛ እያ እንተኢሎ መኻኻ እንዳቐነስካ ክትከይድ ኣለካ እዚ ኣውቶማት እንተኮይና ነዳዲ ትገድፎ ፍሬኖ እግርኻ ኣብ ፍሬኖ ትገብራ ዋላ ይተሓዝ እግርኻ ኣብ ፍሬኖ ትገብራ እዚ ምልክት ናይ ምድላው እዩ እዚ ኸ ብጣዕሚ ኣገዳሲ እዩ ፈታኒ ዋላ መምህር እውን ዝጥምቶ ነገር እዩ ማለት እዩ ማንዋል እንተኮይና ኸ ቀስ እናበልካ ትኸይድ እሞ ጊርካ ሕጂ ቀስ እናበልካ ካብ 80 ንኣብነት ክትከይድ ፀኒሕካ ናብ 60 ተወሪድካ ክትቅንሶ ኣለካ ትጊር ማለት እዩ 40 ተፀኒሕካ ናብ 30 ክትቅንሶ ኣለካ ናይታ መኪና ሓይሊ ርኢኻ ማለት እዩ ምክንያቱ እዘን ዝምህሩለን መኻይን ብጣዕሚ ሓደሽቲ እየን ስለዚ ፅቡቅ ከኺደካ ክእል እዩ ኣብ መኪናኻ ግን ክፈላለ ክእል እዩ ማለት እዩ ኣብ ትለማመደላ መኪና ስለዚ ዓቕማ እናረኣኻ ድምፂ እውን እናተኸታተልካ ክትቅንስ ኣለካ ማለት እዩ ስለዚ በዚኣ ክንጅምር ኢና ናይ ማንዋልን ናይ ኣውቶማትን ግን ከምኣ እናገበርኩም ጥራይ ቀይርዎን ማለት እዩ ምድግጋም ከይከውን ኣብ ኩሉ ስለ ኣገዳሲ ዝኾነት እየ ጠቂሰ ስለዚ እዚኣ ኣብ ቅድሜና ጠዋይ ኣንጎሎ ኤንድ ሓደገኛ እዩ ብጣዕሚ እታ ኣንጎሎ ብጣዕሚ ስካርፕ ስለ ዝኾነት ቀልጢፋ ስለ ትዕፀፍ ሓደጋ ኣለዋ ማለት እዩ ስለዚ ከይትሪኣ ትኽእል ኢኻ ንሂርካ መፂኻ ናይ 80 እንተኮይኑ ንኣብነት ብ80 መፂኻ ብ80 ክትጥወያ ይብልካን ማለት እዩ ምክንያቱ ቀልጢፋ ስለ ትጥወ ቀስ ኢልካ ተቆፃፂርካ ትጠው ኣለካ ማለት እዩ ንቅፅል ኢና እዚኣ ከዓ ልክዕ ከምኣ ኮይና ንፀጋም እያ ማለት እዩ ስለዚ እዚኣ እውን ምስ ረኣኻያ ኦኬ ድሕሪ 50 ድሕሪ 100 ሜትሮ ድሕሪ 150 ክትከውን ትኽእል እያ ከከምቲ ናህሪ ናይቲ ከባቢ ስለ ዝትከል ማለት እዩ ነዚኣ ምስ ረኣኻ ግን በቲ ምስቲ ትኸዶ ዘለኻ ክትቅንስ ኣለካ ነዳዲ ትፉን ምናልባት ወይ ተቐርባ ዝያዳ እናተጠንቀቕካ ዝያዳ እናተዓዘብካ ከባቢኻ ክትቀርባ ኣለካ ማለት እዩ ድሕሪኡ ተኣንጎሎ ምስ በፅሕካ ከዓ ትዘድሊ ከምቲ ዓይነት ናይቲ ኣንጎሎ ርኢኻ ምልክታት ተወሳኺውን ክበካ ክእል እዩ ብኡ ትጥወ ማለት እዩ ሓንሳብ ብ30 ተጠወያ ዝብል ምልክት እውን ህበካ እዩ ብ60 ተጠወያ ዝብል ምልክት ህበካ እዩ እዚታት ኣብቲ ንዝውሮ መኪናታት ኣብቲ ቪድዮ 1 2 3 ኢልና ዘርዚርናዮ ዘለና ኣብቲ ምልምማን ጥራይ ዘለዎ ኣብኡ ኣብ ዝተፈላለየ ቦታ ረኺባ ስለ ዘላ ክትርእይዋ ትኽእሉ ኢኹም ማለት እዩ ከነምፅኣ ክንፍትሽ ኢና እንተደኣ ደልያ እውን ማለት እዩ ካልእ እዚ ጥውይዋይ መንገዲ እዩ ተቐዳሚቲ ግን ንየማን እያ ሽዑ ከዓ ንፀጋም ጌርካ ትድይብ ክጠዋወ ክእል ማለት መንገዲ ስለዚ ሓንቲ ተጠውየልካ ወዲእኻ ደይኮነ መሊስካ ክትጥወ ስለ ዘለካ ነዚ ተሪእኻ እንታይ ማለት እዩ እቲ ስፒድ ናትካ ጥውይ ምስ በልካ ቀዳመይቲ የማንስ መሊስካ ክንህር የብልካ ምክንያቱ እታ ዳሕረወይቲ ከዓ ተርክበካ ይዓልጢፋ ሕጂ ነቲ ከባቢኻ ርኢኻ ኣበያ ደላታ ኣንጎሎ ርኢኻ ትውስን ኣለካ ሕጂ እቲ ነዚኣ ርኢ መሰበልካ ኢኻ ትርዳእካ ትኽእል እንድያ ዋላ ዘይተምሃርካ ትራፊክ ሳይንስ ትሕቶ ግን ነዚ ምስ ረኣኻ እንታይ ክትገብር ኣለካ እንዳስተውዓልካ ትከይድ ኣለካ ክትፅንዕ ከለኻ እውን እዚኣ ትሓስብ ዘለካ ወይ ትሓስብ ዘለክ ማለት እዩ እንታይ እናቐየርኩ ወይ እንታይ እናቐነስኩ እንታይ እናወሰኽኩ ክኸይድ ኣለኒ ክንብል ኣለና እያ ጥውይዋይ መንገዲ ኣሎ ቀዳመይቲ ንፀጋም ኣላ እዚኣ ዓቐበት ኣሎ ስለዚ ሓይሊ ከድልየኒ እዩ ማለት እዩ ኣውቶማት እንተኮይኑ ምርጋፅ ጥራይ እዩ ቀሊል እዩ ማንዋል እንተኮይኑ ግና ነቲ ጊርናትካ ክትቅንሶ እዩ ዘለካ ምክንያቱ ዓቐበት ሞር ሓይሊ የድልየካ ዝያዳ ሓይሊ ማለት ግን ኣብ ማንዋል እንታይ ማለት እዩ ቀዳማይ ካልኣይ ከምታ መኪና ማለት እዩ ሜይቢ ብካልኣይ ክትወፅኦ ትኽእል ብቀዳማይ ክትወፅኦ ትኽእል እታ መኪና ብርቱዕ ዓቕ እንተኮይኑ ትሪኦ ማለት እዩ ንስኻ ከይተሃወኽካ ጥራይ ክትቅይር ኣለካ ማለት እዩ ኣብዚ ዓቐበት እንተኮይኑ ንኣብነት እቲ ብርቱዕ ክገብሮ ዝኽእል ኣብ ግዜ ፈተና ጥውይ ምስ በልካ ቀዳመይቲ ትፀንሐካ ዓቐበት ሕጂ ንስኻ ብካልኣይ ተጠዊኻ ወይ ብሳልሳይ ተጠዊኻ ከይተረዳእካ ሃንደበት ምስ መፀትካ ቀልጢፋ እያ ትዝሕልታ መኪና ክትጠፍኣካ እውን ትኽእል ትጠፍእ ዓይነት እንተኮይና ስለዚ ኣብዚ እዋን እዚ ዋላ እንተጠፍአት ስለዝጠፍአት ጥራይ ኣይትተርፍን ኢኻ ኣብ ፈተና ከይጠፍኣካ ግን ቀልጢፍካ ርኢ መሰበልካዮ ወይ ምስ ተፀብኻዮ ቀዲምካ ዘዊርካዮ ተፀኒዕካ እቲ ከባቢ ናብቲ ዘድሊ ጊር ትቕይር እያ ብቐዳማይ ክወፃ ክእል እያ ኢልካ ብቐዳማይ ቅይር ኣቢልካ ምቕያር ጥራይ ማለት እዩ ተጠፊኣትካ መኪና እውን ተረጋጊእኻ ቀዳማይ ጌርካ ቀስ ኢልካ ምድያባ ጥራይ ማለት እዩ ቁልቁለት እንተኮይኑ ናህሪ ኣየድልየካን እዩ ስለዚ ፍሬኖ ጥራይ እናተቆፃፀርካ ናህርኻ ልዕሊ እቲ ኣብቲ መንገዲ ዝፍቀዶ ስፒድ ሊሚት ወይ ናህሪ الدرت كي تحلف تتنقع حمسة تخين حمسة هي تحلفك معناته دان هرت دان كواللت الطفاق كي تدخل معناته هي بنهاري فزي بزي زيادة فرينو ممكن تصير اللي كامل أجي ترى فرينو تحزل لها من البعض من الناس جير أنت اللي كهينو نذكر معناته أبزي بستفعل عليهم هنا نعم نتصرف جاه سرعه له مسكالو
ምልክታት ክትመጽእ ትኽእል ወይ እቲ ጽርግያ ባዕሉ እንዳጸበበ ዝኸይድ እንተኾይኑ እቲ ጽርግያ ይጸብብ ኣሎ ብለካ ማለት እዩ። ስለዚ እንታይ ማለት እዩ? ንኣብነት ቀሲንካ ክትዝውር ጸኒሕካ ፊትካ ዝመጻ ኣየርክባንን እየን ኢልካ ሕጂ ኣብዚ እናጸበበ ክመጽእ ከሎ ግን ክትጥንቀቕ ኣለካ ማለት እዩ። ወይ ናህርኻ ከምቲ ናይ ቀደሙ ከይክኸውን ይኽእል እዩ ማለት እዩ። ስለዚ ስለ ዝጸበበኻ ዝያዳ ምስትውዓል ከድልየካ ይኽእል ማለት እዩ። ኣብዚ እታ ጸጋመይቲ ትኺል እያ ዘላ ስለዝወለ ሓደ ሽግር የለን። ንስኻ ግን ዝበዝሐ ግዜ ብየማን ኢኻ ትዝውር የማናትካ ድማ እናጸበበት ትከይድ እያ። ስለዚ እቲ ጽርግያ እናጸበበ ስለ ዝኸይድ ዘሎ ንስኻ እንታይ ጥንቀቓታት ዝያዳ ምዕዛብ እዩ። ቀዳማይ ምዕዛብ እዩ። ድሕሪ ምስ ተዓዘብካዮ እቲ ዓይንኻ ድዩ ወይ ብዝተፈላለየ ድምፂ ምስ ሰማዕኻ እቲ ሓበሬታ ከይድ እዩ። ሓበሬታ ምስ ከደ ክርዳእካ እዩ ማለት እዩ። ኦኬ እንታይ ክገብር እየ ክትብል ኢኻ ድሕሪ ምዕዛብ ዝመጽእ ድማ እቲ ሓበሬታ ምስ ከደ ናብ ሓንጎል ከይዱ ሓንጎል ከዓ ትእዛዝ ክሕልፍ እዩ ማለት እዩ። ትእዛዝ ከዓ ናብ ኣካላት ክኸይድ እዩ። ኣካላት ከዓ እግሪ እንተኮይኑ ንኣብነት ፍሬኖ ክሕዝ እዩ ማለት እዩ። ምስኡ ከዓ ማርሽ ምቕያር ኣሎ። ሕጂ እቲ ስቴፕስ ከምዚ ርኢ መሰበልካዮ ይኮንካን ከምዚ ግዜ ወስድ እዩ። ሓደ ነገር ርኢኻዮ ክሳብ እቲ ፍሬኖ ሒዝካ ጠጠው ትብል። ምክንያቱ ኣብ መንጎ እንታይ ኣሎ ምስ ረኣኻዮ ምርዳእ ናይ ሓንጎል ከድሊ እዩ። ሓንጎል ምስ ተረድኦ እንታይ ክውስን እየ ኢሉ ክጠራጠር እዩ ማለት እዩ። ጽቡቕ ኣጽኒዕኻዮ እንተጸኒሕካ እቲ ውሳነ ቀሊል እዩ። ምጥርጣርካ ዝያዳ ኣብ ሓደጋ እትወካ። ስለዚ ምውሳን ኣሎ፣ ድሕሪ ምውሳን ኣክሽን ኣሎ ማለት እዩ። ስለዚ እዚታት ስለ ዘለዎ ኣብ ፈተና እውን ክመጽእ ይኽእል መጀመርታ ምዕዛቢ ሰንስ ትገብሮ ድሕሪኡ ርዳእካ ብሓንጎልካ ኩነታት ርዳእካ ድሕሪኡ ትውስን ድሕሪኡ ኣክሽን ትወስድ ፍሬኖ ትሕዝ ወይ ነዳዲ ትህብ ወይ ገለ ማለት እዩ። ስለዚ ኣብ ኩሉ እዩ ማለት እቲ ተግባራት በዚ ብጸጋም ወገን ትጸብብ ኣላ ማለት እዩ። የማን ብዙሕ ኣይተጸልወን ኣሎ ግን ኣይተጸለኻን ማለት ንስኻ እቶም ኣንጻርካ ስለተላጽለዉ ከለዉ ኮይኖም ምናልባት ዝያዳ ጥንቃቐ ኩሉ ግዜ ላ እዩ። እዚ ብምሉእ ንሪኦ ዘለና ናይ ሓደጋ ጥራይ እዩ። ፋረሺልቲ እዩ። ኣብዚ ዘይጥጡሕ ጽርግያ ኣሎ ወይ አንኢቨን ሮድ። እዚ ዘይጥጡሕ ስለ ዝኾነ እንታይ ማለት እዩ ከይረሳዕኾ ኣብቲ ፈተና ልክዕታ ቃል ከምዚኣ ክትመጽእ ትኽእል እያ። ብእንግሊሽ ትወስዳ ተለኻ አንኢቨን ሮድ ብኖርዌጅያን እንተኮይናኻ ልክዕ ኣብቲ ናይ ኖርዌጅያን ክትርእይዎ ኣለኩም ማለት እዩ። ሓራፍ ፈተና እውን እንግሊሽን ኖርዌጅያንን ስለ ምቕያር ዝከኣል ብሓንቲ ዘይተረዲእትካ ናብቲ ሓንቲ ምቕያር ጽቡቕ እዩ ፈተና ማለት እዩ። ምናልባት ንእግረ መንገድና ምናልባት ኣኪብና ኸዓ ከመይ ጌርካ ፈተና ትወስድ ክንዳሎ ንኽእል ኢና ዝተወሰነ ግዜ። ዘይጥጡሕ ጽርግያ እንተሎ እንታይ ማለት እዩ ገልጠምጠም ክትብል እያ። እታ መኪና ታስያ ትኽእል ኢኻ። ናህርኻ እውን ሓምሳ ተኮይኑ እቲ መንገዲ ጽቡቕ ትመጽእ ጸኒሕካ ዘይጥጡሕ ተኮይኑ ግን ብሓምሳ ክትቅጽል ዘይክትክእል ትኽእል ኢኻ። ስለዚ ዝያዳ ተስተውዕል ኣለካ ማለት እዩ። ቀስ ክትብል ኣለካ፣ ከባቢኻ ትዕዘብ ኣለካ ማለት እዩ። እዚአን ምናልባት ዝመሳሰላ እየን። እዚኣ ዘይጥጡሕ መንገዲ እያ ክልተ ኣለዋ። እዚኣ ግን ሓንቲ እያ። እዚኣ ስፒድ ባምፕ እያ። ጽቡቕ ትንህር ጸኒሕካ ብፍላይ ኣብ መንበሪ ዝግበር ብዙሕ ሰብ ኣብ ዘለዎ በቲ ዘለኻዮ ናሃር ብጣዕሚ ከይትውስኽ ጽርግያ ጽቡቕ ኢልካ 50 ኣሎ ልዕሊኡ ከይትኸይድ ወይ ክትቅንስ ምእንታን ኣንጎሎ ስለ ዘላ ወይ ተምሃሮ ስለ ዝሓልፉላ ድሕሪ መንገዲ እዚኣ ኣብ ቅድሚኻ እዚኣ ትጸንሓካ ማለት እዩ። እዚኣ ምስ ረኣኻ ድሕሪ 50 ድያ ድሕሪ ቁሩብ ሜትሮታት ሓንቲ ባምፕላ ማለት እዩ። እዛ መንጋድ ማለት እዩ። እዚ ቁሩብ ሰሓፍ ኣቢላ እያ ተውርደካ እዚኣ ክትጥንቀቐላ ኣለካ ማለት እዩ። ምዝዋር ኣብዚኣ እንታይ እዩ ምስ ረኣኻያ እዚኣ ምስ ረኣኻያ ክትጥንቀቕ ኣለካ። ነታ መንጋድ ግን ከመይ ኢልካ ተሓልፋ ነታ ስፒድ ባምፕ ቀስ ኢልካ ተቐርባ ቀስ ኢልካ ጽቡቕ ትመጽእ ጸኒሕካ ፍሬኖ ንእሽተይ ትሕዝ ፍኑ መሰበልካ ቀስ ኢላ ትድይባ ማለት እዩ። ምክንያቱ ናህሪና ንቆፃፀር ዘለና ቀስ ኢልካ ምስ ደየብካያ እታ መኪና ባዕላ ክትሓልፋ እያ በቲ ፍኑ መሰበልካ በቲ ዝጸንሐ ሓይሊ ማለት እዩ። ምስ ሓለፈት ኣብቲ ምውራዳ ነዳዲ ወሲሕካ ትሓልፍ ማለት እዩ። ምክንያቱ ሙሉእ ብሙሉእ ጠጠው ክትብል የብልካ። እንታይ እዩ እዚ ናህሪ ንክትቅንስ ጥራይ 40 ተጸኒሕካ ናብ 30 ከባቢ ወሪድካ ቀስ ኢልካ ናትሓልፋ እዩ። 50 ተጸኒሕካ 40 ንበሎ ማለት እዩ። ቀስ ትብሎ ግን ኣጸቢካ ርሑቕ ከለኻ ደይኮነ ኣብቲ ጥቓ ምስ በጻሕካ ፍኑ መሰበልካ ፍሬኖኻ እንታይ ክትከውን እታ መኪና በቲ ክትድፋእ ጸኒሐ ሓይሊ ብዙሕ ናህሪ ቁሩብ ተደፊኣ ትሓልፍ እያ ካብኡ ብቐሊሉ ትሓልፍ እያ ማለት እዩ። ብጣዕሚ ብዙሕ ክስታይ ምልክታት እዩ ሮድ ወርክስ ናይ ጽርግያ ማለት እዩ። ስለዚ ናይ ሓደጋ ስለ ዝኾነ ብጫ ኣለዎ መሬቱ፣ እዚ ካልእ ጻዕዳ እዩ መሬቱ፣ እዚኣ ግን ብጫ እያ። እዚ ግዝያዊ ክኸውን ይኽእል እዩ ማለት እዩ። ስለዚ ከምዚ ዓይነት ምልክት ተኮይኑ ቀልጢፍካ እቲ ዝተወድሑ ዝተወሰነ ግዜ
ፅርግያ ይስራሕ ኣሎ ስለዚ ማሽነሪታት ክፀንሐካ ክእል ሰባት ክፀንሑካ ክእሉ እዮም ኣብቲ ከባቢ ነዚ ተጠንቂቕካ ትሓልፎ ኣለካ ማለት እዩ ተወሳኺ ካልኦት ምልክታት ምስ እውን ክህልው ይኽእሉ ምናልባት ሰብዓት ከይፀኒሕካ እንተ ፅርግያ ይስራሕ ኣሎ ተወሳኺ ምልክት ገይሮም ክቕንስዎ ይኽእሉ እዮም ስለዚ ዝበዝሐ ግዜ ናይ ሓደጋ ግዝያዊ እንተኮይኑ እቲ ምልክታት ከምዚ ብጫ ገብርሉ ማለት እዩ እቲ ቀዋሚ ግን ፃዕዳ እዩ ከምዚ ላዓሊ ንሪኦ ዘለና ግዝያዊ ብጫ መሬቱ ማለት እዩ ኣብዚ ንኣሽቱ የእማን ኮረት ወይ ንኣሽቱ እማናት ክፀንሐካ ክእል እዩ ስለዚ ተጠንቂቕካ ንክትከይድ ማለት እዩ ወይ እንተደኣ ኒሂርካ ከማን ኣንጢርካ ካልእ ሕጂ እቲ ሓደጋ ኣብ ነብስና ጥራይ ደይኮንና ንሓስቦ ዘለና ከባቢ ዘሎ ትራፊክ መኻይን ክኾና ክእላ ሰብ ኣጋር ሰብ ብሽክለታ ዝተፈላለዩ ንብረት ዋላ ክኸውን ይኽእል ሓደጋ ከይነውርድ ማለት እዩ እዚ ብነብስና ጥራይ ክንሓስብ የብልና ከባቢና ፀቢቕና እንተ ደኣ ርኢና ዝውር ኮይና ብጣዕሚ ኣብቲ ፈተና እውን ዝያዳ ፅቡቅ ነጥቢና ንመፅእ ሕጂ እቲ ዕላማና ቀንዲ እቲ ፈተና ፅቡቅ ጌርካ ብቅልጡፍ ብቁርብ ንምሕላፍ ስለ ዝኾነ ማለት እዩ ኣብዚ ዝወድቕ የእማን ወይ ኣብ ኖርዌይ ተኮይኑ በረድ ክኸውን ይኽእል የእማን ክኸውን ይኽእል ዝተፈላለዩ ነገራት ዝወድቕ ካብ ጎቦ ክህሉ ይኽእል እዩ ስለዚ ተጠንቂቕካ ንክትከይድ ከይወድቀካ ገለ ማለት እዩ ስለዚ መስተውዓሊ ኢኻ ክትከውን ትኽእል እቲ ምዝዋር ክትቅንሶ ይትኽእል ኒሃ ስፒድካ ወይ ገለ ግን ፅቡቅ ጌርካ እናዘወርካ ዝያዳ ጥንቃቐ ትሓትት ዝያዳ ምስትውዓል ኣርሒቕካ ዝያዳ ናይ ምርኣይ ነገራት ህልወካ ማለት እዩ ወይ ነቲ ከባቢኻ ናይ ምዕዛብ ስለምንታይ እዩ እዚ ቀዲሙ እውን ኣእማን ወዲቑ ክፀኒሑ ክኸውን ይኽእል እዩ ሕጂ ደይኮነ ቅድሚኻ ቅድሚ 10 ደቂቕ ወዲቑ ተፀኒሑ ንስኻ ዓጊትካ ክህሉ ይኽእል እዩ ስለዚ ኣብዚ ከባቢ እዚ ኣንጎሎታት ተሎ ብፍላይ ቀስ ክትብል ኣለካ ኣብቲ ካልእ ግን ፅቡቕ እናዘወርካ ፀቢቕካ ግን ክትዕዘብ ክትክእል ኣለካ ማለት እዩ ኣብዚ እውን ዘሰይም ብዙሕ ዝወደቐ እማን ክህሉ ይኽእል ማለት እዩ ካብ ፀጋማይካ ኣብዚ ሸተት ዘብል መንገዲ ክኸውን ይኽእል እታ መኪናኻ ሸተት ክትብል ትኽእል እያ ናይ ሸተት ልምማድ ኣሎ ዝግበር ብፍሉይ ትምህርቲ ግላት ሾሪንግ ዝበሃል መኪና ኣብ መኪና ዘይቲ ፍሲሶም ድዮም ኣብ ሸተት ዘለዎ ቦታ ወሲዶም ትዝውር እዚ ግላት ሾሪንግ ይበሃል ስለዚ ኣብኡ ትመሃሮ ብጣዕሚ ገዳሲ እዩ ምክንያቱ ኖርዌይ ኩሉ ግዜ በረዳ ኣለና ማይ ኣሎ ሓንሳብ ሓንሳብ ዋላ ክእለት ሃሊካ እውን እታ መኪና ስቕ ኢላ ሸተት ኢላ ትጋጨወሉ ግዜ ኣሎ ግን ካብኡ ናብኡኻ ቁሩብ ክእለት እንተለካ ከዓ ብጣዕሚ ሓጋዚ ስለ ዝኾነ እቲ ግላት ሾሪንግ ብግቡእ ተወሲድካ ዝበለፀ ማለት እዩ ጎኑ ጎኑ እቲ ምልክታት ከምዚ ክትርኢ ከለካ እቲ ኩሉ ናይ ግላት ሾሪንግ ክእለትካ ኢኻ ትጥቀም ማለት እዩ እንተ ደኣ እቲ ሓደጋ ኣጋጢሙ እታ መኪና ሸተት እንተ ደኣ ኢላ ግን ሸተት ከይትብል ንስኻ ቀስ ክትብል ዝበለፀ ማለት እዩ ማይ ድዩ ዘሎ ኮይኑ ወይ ዘይቲ ድዩ ፈሲሱ ቦታ ስለምንታይ እዮም ገይሮሞ ወይ ቀፃሊ ድዩ ማይ ድፈስስ ኮይኑ መንጫዕጫዕታ ስለ ዘሎ በቲ ከባቢ ዝተፈላለዩ ክኸውን ይኽእል እዩ ስለዚ ኣብ ከምዚ ኩነታት እንታይ ክገብር ኣለኒ ቀልጢፉ ክመፀካ ኣለዎ እቲ ምልክት ተረዲእካ ኣሎ ስለዚ እንታይ ክገብር ኣለኒ ዝያዳ ጥንቀቐ ሓደጋ እዩ ኦልሬዲ እቲ ቀይሕ ትራያንግል ማለት እዩ ሓደገኛ ደንደስ ኣሎ እዚ ፀቢብ ፅርግያ ክትከውን ትኽእል ንኣብነት ንበልና እቲ ጎኑ ከዓ ሓመድ ክህሉ ይኽእል ግን እታ ፀጋመይቲ ኣብዚ ሕጂ ንሪኣ ዘለና እታ ሓንቲ እግራ እንተደኣ ረጊፅካዮስ ሃሚሙ ሒዝካ ክኸይድ ይኽእል እዩ ስለዚ ደንደስ ኣይትእመኖ ማለት እዩ ስለዚ ብዝተኸኣለካ ኣብቲ ምልክት ናይቲ ትራፊክ ኣብኡ ትከውን ኣለካ ማለት እዩ ኣብ ማእኸል ፅርግያ ክንሕዝ ኣለና ማለት እዩ ዋላ መኪና በንፃር መንገዲ ተመፅያትና ጠጠው ኢልና ከዓ ነሕልፋ እምበር ቦታ ረኺበ ኢልካ ትሓልፍ የብልካ ምክንያቱ እዚ ከባቢ እዚ ሓደገኛ ደንደስ ስለ ዘለዎ ማለት እዩ እዚ ድልድል ኮይኑ ዝኽፈት ወይ ከዓ ዝዘውር ማለት እዩ እቲ ምኽፋት ንላዕሊ ክኸውን ይኽእል ወይ ከዓ ንጎኒ ዝእለ ክኸውን ይኽእል ሕጂ እንታይ ማለት እዩ ምልክታት ካልእ ተወሳኺ ምልክት ናይ ሴማፎሮ ወይ ገለ ክገብርሉ ክእሉ እዮም ወይ ካልእ መሐበሪ ኣብ ከምዚ ኩነታት ክትእለ ኣለካ ማለት እዩ ወይ እቲ ዘድሊ ጥንቃቐታት ነቲ ከባቢ ሪኢኻ ትወስድ ኣለካ ማለት እዩ ኣብ ላዕሊ ተፀኒሕካ እንተ ደኣ ወፂኻስ ሓፍ ኣቢላ ትግምጥለካ ኣላ ዓይነት ማለት እዩ ሕጂ ከምዚ ዓይነት ክንጥቀቐሉ ኣለና መኪና ምስ ሓዝካ ናይ ኖርዌይ ጥራይ ደይኮነ ክትገይሽ ትጅምር ኢኻ ስለዚ ቲዮሪ ብጣዕሚ ክትሕዞ ፅቡቅ እዩ ዋላታ መፅሓፍ እውን ተተገዚኣ ዝበለፀ ማለት እዩ ወይ ካብ ላይብረሪ ተውፂእካዮ ዝበለፀ ቀፃሊ ሒዝካያ ንመፃውን ከም ሪፈረንስ ክትሕዞ ትኽእል እያ ቁርብ ርኢ ርኢ ኣቢልካ መዘኻኸሪ ዝኾነካ ነገራት ማለት እዩ ክርስዕ ስለ ዝኽእል ምስ ግዜ እዚ ደንደስ ናይ ማያዊ ኣካል እዩ እዚ ድማ ንኣብነት ኣብ ዝተፈላለዩ ክፋል ናይ ኖርዌይ ብመኪና መፂኻ ምስ መኪናኻ ኣብ መርከብ ደይብካ ወይ ፌሪ ብኡ ጌርካ ናብ ካልእ ከተማ ትሰግረሉ ኣሎ ብጣዕሚ ብዙሕ ስለዚ
تا مكينة هتصعن تخوينا أبتدندس كبابري جاهزة هتصنع قدامي تخون كخا قدامي هتمت مالتي هذي أبزاك تتنقع لك كالون أبغوني دندس بحرون بارك مقبرو كل خون ويكال نقرات سأزين كيتريو سلة ماي سلة زخانة تحتي له سلة زخانة إذا ملكتزية تنقع كالو مالتي تي دندس من البعض كابزي 5 متر ريح يوه كل خون زي أجن كل ما 5 متر تتخيلات كل تخيل يا مالتي تانل أنا زت أقولها of course بس تسأل ما تكون تغيرها تانل وي هفا نتنات كا مستيات كشوفونه توسخ من لك تقبر لي ما كوميتات لازم زاد اللي تنقع أنا توصل مالتي حدا جنيا مسكلاو من قدي مسكلاو من قد كل جديد بس حاجة زي مسكلاو من قد إنه أب كل يزرله حدا جنيا زجبر زي أنت هتكون تغير تبيمان زمتك أبز عندي بيمان زمتي حق قدام نتهوا مسكلاو من قدي تاهير الرجال لا مالتي ስለዚህ ብየማን ንዝመፀካ ቀዳምነት ንኽትህቦ ምእንታን ክፅቡቅ ጌርካ ከይትሪኦ ትኽእል ኢኻ ስለዚ እንታይ ትኸውን ኣላ ማለት እዩ እዚኣ መንገዲ እዚኣ ሓደገኛ ክገብራ ክእል ኣብነት ካብ ኣነ ዝጎነፈኒ ማለት እዩ እታ ኣንጎሎ ክትቀርባ ከለካ ድሕሪ እዚኣ ዘላ ቁሩብ ምስ ከድካ እታ መንገዲ ብየማን ዝመፀካ ፅቡቅ ጌርካ ይትሪኦ ኢኻ ኣግራብ ኣለዋ ዋላ ገለ ስለዚ ቀስ ኢልካ ነቲ ኣንጎሎ ክትሓልፋ ኣለካ ብዝተኻእለ ማለት እዩ ደሴት ራን ኣባውት ወይ ከዓ ሩን ሾሪንግ زها قديمو صنحكا كاب هايوي مسوصها زبزح غزي وي اب غودناتات ون ስለዚህ ام سرعه دحستو وسنه متروتات تا هايوي سزلا دحو خندي مترو انتلنا اب تحتي صحفو يد بزح غزي ስለዚህ ንዑሪኢኻ እቲ ናይ መኪና ምንቁፃርካ ዓምሪኻ ቀስና በልካ ቀርባለካ ማለት እዩ ሕጂ ተቀስታይ ማለት እዩ ናብቲ ሃይ ደሴት ምስ በፅሓካ ከባቢ ክኸውን ኣለዎ ቀስ ስለዝረኣኻ ቀልጢፍካ ጠጠውተልካ እዚኣ ምስ ረኣኻ 150 ሜትሮ ተሪሒቁሎ 100 متر مالس درجة حنت ميدا خلص مالتي بطعم كتزحليها بوزحات مخاين بدحري حاطة طاقة تبليها سازي بدفرات قريب كنابتي هاي واي مسكربك ريخاي لها نهارك توسخي بالكان جن كاس نارك 8 تصنح كاس هند بدنا بسوس انا 5 ديكونه كاس نابلكا طبعا حموشن سوس نابلكا ابتها رول شورينج مبزحت غيزي كاب 10 كساب 10 حموشن كبابيها طاوت خيل كابون دعالات نهري بالكان سرح حموشتين ملو توتهم كع عسرة ويتحتيهم زلوا سلازي كاسيل كات قربوا لك هتقاسجن زبز حق يجي كانوا قبل جمرت انتاي أبدي حريت قلتي تطعون بالدرب حجي بوزح ترفنا مليسنا نبقس مليسنا تطعون به حجي كيف رحنا تينا فرينو ما حاس كاسنا بكاه لهم دولنا مالج زي ملكنا سيمافوري قدم دحري أوروجيزي سيمافوروخ مثلا فتصدق بتقولنا بوزح قتي من اللهم زمالتي زي حصر مكلاخلي بزح كيترخبو تخيل إيها مسناي بابور زتحاز ويا بكتمها مسناي تريك وي ترام بزح كباب له أو أصل في اللاي مالجي بمعراب وغن لازم زتايو كتمتص خلها سي تا تريك تحلف سلازهون وي تا ترام تحلف سلازهونت حاجن قديمو حصر زلو مكلاخل له لك مالجي ابزي يوتيوب حنس تريو كليبس አለው نتي كمزታት ዝህረሙ ማለት ባቡር ወይ ብትራም ከለ ዝንታይ ነዚ ኣምስራ ኣኻያ ቀስና በልካ ትቀርብ ኣለካ ሓጹር ኣለዎ ስለዚ ኣብኡ ጠጠቅ ትብል ኢኻ ማለት እዩ ሶኢልካ ሳይ ኣንጎሎት ኢልካ ፅርጋ ይኮነን ማለት እዩ ስለዚ ድሕዝቶ ወሰነስ ሓደ ክልካሊ ነገር ክትፅበለካ ተዳእታ ትራም ትሓልፍ ኮይና ክልክለካይ ተዘየላኻ ተኸፊቶ ፀንሕ ክእል እዩ ማለት ብዙሕ ስለዚ ይጋጥመና ዝኸምቢታት ክንርስዖ ንኽእል ኢና ኣብቲ ቪድዮ ግን ኣብ ገለገለ ቀዲሕና ያለና ክንውስኸሉ ኢና ኸ ማለት እዩ زيادة بجبري نخردنا مالتي أبزي مسجري وي مكلاخلي زي بلو لك عم تحدى مالتي زي أزل وان توينا إذا خام مكلاخلي بلو حجنتاي تناي ترام وي تناي بابور مستناي مكينة بمعرض ليفل إذا حلف أو حد درجة يزلو فزين ترى كتحلف كل خان ترى أركيبات كاس تهر مكات لا مالتي كم بدل بالعلي وي بتحتي كون عند حلف زلو أو كوميز قبل زلو لازم بابور تمت على لك هذا له مكلاخل خاص لزي يقول بفلاي زي بتعمه تنقع لك سمتي مكلاخل زي قبلوا بوزح حزار بنجاري جن يقولون بتعم بوزح وقتات كفات له تسحب بتعم كأسيل كات قرب لك شو يكون يمان سجام ريخا الرجاجيت كات حلف زبالة زمانتي أبك من قد دواور تطو زي مباد بتعم يردون غير مالتي زي زبز حق زي
336 ምልክት እንዲና በጽሕ ሓደልና በዝናይ ስታተንስ ቫይረስን ምስ መንን ምስ 134 ምስ 135 ኢና ንጥቀመላ እዚኣ እጂ ሰለስተ ተኾይና ርሑቕ ኣለኻ ማለት እዩ ዝተወሰነ ክልተ ተኾይና ክልተ ሲሶ በፂሕካ ኣለኻ ሓደ ሲሶ በፂሕካ ኣለኻ ማለት ሽዑ እዚኣ ሕጂ እንታይ እዚኣ መጠንቀቕታ ትህሉ ኮላ ኣብ ትሕቲያ እዚኣተን ክህልዋ ኸለ ንኣብነት መጀመርታ እዚኣ ምስ መፀት ወይ እዚኣ ኣብ ትሕቲያ ተን ሰለስተ ዘለዋ ትመፅእ እዚኣ ትመፅእ ማለት እዩ እዚኣ ምስ መፀት ቁሩብ ምስ ከድካ ትቐርብ ስለ ዘለኻ እዚኣ ሓንቲ ትጠፍእ ናብዚኣ ትመፅእ ሽዑ ቁሩብ ምስ ከድካ እዚኣ ሓንቲ ትመፅእ ሽዑ በፂሕካ ኣለኻ ማለት እዩ ኣብዚ ብጣዕሚ ዝዝሕል ኣለካ ወላ ነዚአን ክልተ ሸለሊልካ እንተፀኒሕካ ኣብዚኣ ምስ በፅሕካ ብጣዕሚ ዝሕል ኣለካ ምክንያቱ ዳርጋ በፂሕካ ኣለካ ኣብቲ ናይ ትራም ወይ ናይ ባቡር መንገዲ ማለት እዩ ሽዑ ክትረኽበን ኢኻ ሓንቲ እየን ስለዚ ክትጥንቀቕ ኣለካ ማለት እዩ ስለዚአን ከምዚ ኢልና ንሓልፈን ርሕቀት መግለፂ እየን ማለት እዩ ኣብዚ ሬልዌይ ትራክስ እዚ ከዓ እቲ መንገዲ ብሓደ ዝሓልፍ ስለ ዝኾነ እንታይ ክንገብር ኣለና ማለት እዩ ዝያዳ ንምጥንቃቕ ሬልዌይ ናይ ባቡር ማለት እዩ ኣብ ከተማ ዘይኮን ሕጂ ገጠራት ከይድካ ጭው ዝበለ ገጠር ግን ባቡር ሳሕቲ ዝተሓልፈሉ ወይ ብዙሕ ህዝቢ ዘይነብረሉ ወላ ሓንቲ ክስታኪ ኣይገብሩሉን ማለት እዩ ወላ ሓንቲ መከላኸሊ ብዙሕ ሓደጋ እዩ ዘጋጥም ከምዚ ስለዚ ነዚ ተሪኢኻ ቀስ ኢልካ ትቆርቦ ኣለካ ሽዑ ብሓደ ለበል ስለትሓልፍ የማን ፀጋምካ ሪኢኻ ተጠንቂቕካ ቀልጢፍካ ትሓልፍ ኣለካ ማለት እዩ ጠጠው ፈፂምካ ትርኢ የብልካ እዚ እውን ሓደ ከምኡ ማለት እዩ እዚ ናይ ትራም ወይ ትሪክ ተሓልፈሉ እዩ እዚ ኣብ ኦስሎ ብጣዕሚ ትሪክ ዘለዎም ከተማታት ብዙሕ ትርእይዎ ትኾኑ ኣብ ኦስሎ ስለ ዘሎ ከዓ እቲ ናይ ኦስሎ ኣብ ከባቢ ካርባነሽ ልዕል ኢልካ ዘሎ ወይ ኣብ ካልእ ቦታታት በዚ በዓል ቬስት ኦስሎ ብዙሕ ኣሎ ማለት እዩ ሕጂ እዚኣ እንተላ ወይ ናሽናል ቲያትር እውን ኣሎ ስለዚ ነዚኣ እንተላስ ነዚኣ ትሪኣ ከለኻ እታ ከባቢ ትሪክ ኣለዋ እታ ትሪክ ከዓ ክትጥንቀቕ ኣለካ ትሪክ ቀዳምነት ኣለዋ ብዙሕ ግዜ ሴማፎሮ እንተለዎ ግን በዚ ሴማፎሮ ተኣዚዝካ ኢኻ ትኸይድ ማለት እዩ ስለዚ ዝበዝሐ ግዜ ናይ ኣብ ፅርግያ ምስ መካይን ጥራይ ሰብ ንዝውር ነዚታት ክንርስዖ ንኽእል ኢና እዚ ብዝረኣናሉ ግን ዝያዳ ነቲ ሴማፎሮ ክንሪኦ ኣለና ተጠንቂቕና ድማ ንሓልፍ ኣለና እቲ ሴማፎሮ ናይ ትሪክ ዝበዝሐ ግዜ ምስቲ ናይ መካይን ሕደ ኣይኮነን ስለዚ እንታይ ይኸውን ማለት እዩ ክልተ ሴማፎሮ ትርኢ ኣለካ ወይ ክልተ ናይ መካይንን ናይ ትራፊክን ማለት ናይ ትራምን ብኖርዌጅን ኖርዌጅን ትሪክ ማለት እዩ እዚ ናይ ኣጋር ክሓልፍ እዩ እቲ ናይ ኣጋር መስገሪት ዘላ ግን ድሕሪ 150 ሜትሮ እያ ኣብ በረድ ብፍላይ ተኮይኑ እዚ ብጣዕሚ ክሕግዘካ ክእል ምክንያቱ እቲ ናይ ኣጋር ተሸፊኑ ክህሉ ክእል እቲ ፅርግያ ድሕሪ 150 ሜትሮ ግን ኣጋር ክሰግር የብልካ ኣጋር ብጣዕሚ ኣብ ግዜ ፈተና እንተዳ ውሕስነት ናይ ኣጋር ሓሊኻ ኣዝዩ ዝያዳ ነጥቢ ዘውህብ ስለ ዝኾነ ውሕስነት ብሓፈሻ ዝያዳ ነጥቢ የውህብ ቀስ ኢልካ ትቀርብ ኣለካ ማለት እዩ ድሕሪ 150 ሜትሮ እቲ ናይ ኣጋር መስገሪ ዘሎ ስለዚ በዚኣ ተበጊስካ ከይድካ ፀኒሕካ ድሓር እታ ናይ ኣጋር ምልክት ክትመፅእ ትኽእል ሕጂ ግን መጠንቀቕታ ጥራይ ስለንመሃር ዘለና ናይ ሓደጋ ምልክታት ጥራይ ዝነግሩና ዘለዎ ማለት እዩ እዚ ህፃናት ዝፃወትሉ ከባቢ እዩ ወይ መውዓል ህፃናት ወይ ካብ ቤት ትምህርቲ ኣሎ ስለዚ ጥንቅቕ ኢልካ ትከይድ ኣለካ ህፃናት ብሓፈሻ ወላ ሪኦምካ ገምጋም ከይህልዎም ይኽእል ናይ ናህርናትካ ወይ ናትካ ናይ ምስትውዓል ዓቕሞም ናቶም ትሕት ክብል ስለ ዝኽእል ንስኻ ዝያዳ ሓላፍነት ትወስድ ኣለካ ወላ ከባቢ 10 ዓመት ኮይኑስ ብዙሕ ኣይስተውዕልኒ ተባሂሉ ዝግለፅ ኣብቲ መፅሓፍ ማለት እዩ ሳይክሊስት ዘለዎ ከባቢ እዩ ሳይክሊስት ብጣዕሚ ምናሃር ክህልዎም ይኽእል እዩ ኖርዌይ ስለዚ ብጣዕሚ ክትጥንቀቕ ኣለካ ማለት እዩ ናቶም መንገዲ ተለዎም ትጥንቀቕ ማለት እዩ ኣብ ኣንጎሎታት ኣብ ገለ ግን ከርክቡኻ ስለ ዝኽእሉ ኣብቲ ጥወየሉ ወይ ኣብቲ ከባቢ ወይ ሳይክሊስት እውን ረጊፅዋ ዝሓልፍ ክኾን ይኽእል ነታ ከባቢ ነቲ ፅርግያ ወይ ናብ እትው ኢሎም ዝወፁ ክኾኑ ይኽእሉ ተፈላለየ ሳይክሊስት ክህልው ስለ ዝኽእሉ ዝያዳ ክትጥንቀቕ ኣለካ ዝበዝሐ ግዜ ኣይረኣዩን እዮም ዝያዳ ዝተውዕለና ናብ መኪና ስለ ዝኾነ ማለት እዩ እንስሳታት እቲ እንስሳ ፈላለ እምበር ከምቲ ኣብቲ ከባቢ ዘሎ ክትዝክሮም ኣለካ ትጥንቀቕ ኣለካ ንምባል እዚ ኣብዚ ኤልግ ኣሎ ናይ ኤልግ ተገጢምካ እንታይ ትገብር ምናልባት ፍሉይ ክስታይ ክንዛረበሉ ንኽእል ኣፅኒዕና ኣብዚ ግን ኤልግ ክመፅእ ስለ ዝኽእል ዝድሕር ዝተወሰነ ሜትሮታት ተሂብካ ፅቡቕ ተዘይሂብካ ግን ብሓፈሻ
ስትሬክኒንግ ኣብቲ ስትሬች ኣብቲ ንውሓት ናይቲ ትዝውሮ ዘለካ ክትጥንቀቕ ኣለካ ማለት እዩ ሃንደበት መፂኡ ፅርግያ ክዓፅወካ ክእል ወይ ገለ ማለት እዩ ስለዚ እንዳስተውዓልካ ትኸይድ ትቕንስ ማለት ናህረኻ ኣይኮነን እንተ መፂኻ ትቕንስ ምክንያቱ 5 ኪሎ ሜትር እዚኣ ምልክት እንተላ ን5 ኪሎ ሜትር ካብ ዜሮ ካብ ዘለኻዮ ክሳብ 5 ኪሎ ሜትር ተይልካ 5 ኪሎ ሜትር ቀስ ኢልካ ክትከይድ ኣይትኽእልን እያ ብፍላይ በረኻ ስለ ዝኾነ ናይ 80 እንተኮይኑ በታ 80 ትኸይድ ግን ዝያዳ ተስተውዕል ዋላ ፅርግያኻ ጥራይ ዘይኮነስ የማን ፀጋም ተስተውዕል የማን ፀጋም እንዳስተውዓልካ ትከይድ ከለኻ ድማ ብኡ ክመፁ ተሪእኻ ወይ ሓደ ክመፅእ ተሪእኻ ፅርግያ ክስንጥቕ ተሪእኻዮ ብርሑቕ ቀልጢፍካ እቲ ዘድሊ ጥንቃቐ ንምግባር ማለት እዩ ቀስ ንምባል ድዩ ተመሊስካ ትሃድም ዲኻ ወይ ልክዕ ገጭሓያ ዲኻ ትሓልፍ ወይ ክትእለ ዲኻ ኣብቲ ፅርግያ ካልእ መንገዲ ማራፅት ኣለካ ዝተፈላለየ ማለት እዩ ስለዚ ዝያዳ እዚ እንታይ ናህሪ ኣይትቐንስን ኢኻ እዚኣ ብጣዕሚ ገዳሲ እዚ እውን ከምኡ ኩሎም እንስሳታት ሕደዮም ጥራይ ዓይነቶም ፋልጥ ጥንቃቐ ግን ኩሉ ሕደዩ ማለት እዩ ምናልባት ዓይነቶም ገሊኦም ሓደገኛታት ክኾኑ ይኽእሉ በዓል እዚ ገሊኦም ግን ወላ ሓንቲ ዘይበሃል ክኾኑ ይኽእሉ ጥንቀቐሎም ጥራይ ዘለካ ማለት እዩ እዚኣ ናይ ቱወይ ትራፊክ እያ ቱወይ ትራፊክ ከዓ ብክልተ መንገዲ ትኸዶ ዘለካ መንገዲ ብኣንፃርካ እውን መኻይን መፃ ከም ዘለዋ ንኽተስተውዕል ማለት እዩ ምናልባት ፀቢብ መንገዲ ስለ ዝኾነ ክኸውን ይኽእል እዩ ነቲ ከባቢ ሪኢኻ ክትጥንቀቕ ኣለካ ማለት እዩ እዚ ድሕሪ ዝተወሰነ ሜቶታት ሪጋ ክፀንሐካ ይኽእል እዚ እንታይ ማለት እዩ ተሪኢኻየን ፀገም የብሉን ሓንሳብ ግን ከምዚ ጎቦ ዓይነት ውፅእ ኢልካ ክትወርድ ከለኻ ሃንደበት እክብ ኢለን ተፀኒሕናኻ እሞ ከዓ እስኻ ብናህራ ክትመፅእ ተፀኒሕካ ብጣዕሚ እዩ ቀስ ክትብል ከሸግረካ ዝኽእል ስለዚ እዚ ተሪኢኻ መኻይን ተኣኪበን ክፀንሓ ኸላይ ሃንደበት ኣዝዩ ኣብ ዘይትፅበዮ ብሴማፎሮ ምክንያት 2 ኪሎ ሜትር ካብቲ ሴማፎሮ ርሒቐን ቀሪበና ክፀንሓ ኸላይ ስለዚ እዚ ተሪኢኻ ቀስ ኢልካ ትቆርቦ ኣለካ ነቲ ዝመፅእ መሰጋገሪ ማለት እዩ ሴማፎሮ ድዩ ወይ መስቀላዊ መንገዲ ድዩ ገለ ማለት እዩ እዚ ከባቢ ምናልባት ከባቢ ኤርፖርት ክኸውን ይኽእል ታሕቲ ዝበራ ነፈርቲ ጥራይ ወይ ኤርፖርት ትቐርባ ኣለካ ጥራይ ዘይኮነሲ እታ ነፋሪት በዚ ክትሓልፍ ከላ ታሕቲ እያ ክትበርር ድምፃ ድዩ ክሰምዖ ወይ ብርቱዕ ረበሻ ክትገብር ትኽእል ንዓኻ ንምጥንቃቕ ማለት እዩ ምናልባት ከይትስንብር ክኸውን ይኽእል ከምቲ ከባቢኡ ማለት እዩ ስለዚኣ ታሕቲ ትበርር ነፋሪት ሎው ፍላይንግ ኤርክራፍት ማለት እዩ እዚ ነፋሪት ጥራይ ዘይኮነስ ብጣዕሚ ታሕቲ እያ ትበርር እዚ ኣብቲ ከባቢ ወተሃደራዊ ምንቅስቓሳት እንተሎ ከምዚ ክህሉ ይኽእል ማለት እዩ ስለዚ ተጠንቂቕካ ክዝውር ትኽእል ኣይትሕለፍ ኣይኮነ ተጠንቂቕካ ጥራይ ትከይድ ኣለካ ማለት እዩ እዚ ሳይድ ዊንድ ብርቱዕ ናይ ጎኒ ንፋስ ብርቱዕ ንፋስ ካብ ጎኒ ዝነፍሰሉ ቦታ ክኸውን ይኽእል እዩ ስለዚ እታ መኪናኻስ ክትፅሎ ትኽእል እያ ኣብቲ ሓይላ ኣብቲ ናሃርኻ ኣብቲ ገለ ኣብቲ ምቁፅፃር ናትካ ዝያዳ ከተድህብ ኣለካ ማለት እዩ እዚ ናይ ንፋስ ምልክት እዩ ብፍላይ ኣብዚ ድልድል ክትሰግር ከለኻ ዓበይቲ ድልድላት እሞ ከዓ ዝተንጠልጠሉ ኣብ መንጎ ክልተ ዓበይቲ ከተማ ወይ ሃገራት ክኸውን ይኽእል ኣብ ከምኡ ገጢሙኒ ኣሎ ኣብ ናይ ዴንማርክ ሽወደን ንኣብነት ስለዚ እቲ ድልድል ላዕሊ እዩ ስለዚ ክትጥንቀቕ ኣለካ ማለት እዩ ዝውሮ ከለኻ ኣብዚ ሓደጋ ኣጋጢሙሎ ማለት እዩ ትራፊክ ይብሊክ ኣሎ ስለዚ እዚኣ ምልክት ክገብርዋ ክእሉ ስለዚ ክትጥንቀቕ ኣለካ ማለት እዩ ወይታ ቦታ ቀፃሊ ትራፊክ ዝህልዎ ናይ ሓደጋ ቦታ ክኸውን ይኽእል እዩ እዚ ልዕሊ ዕቅን ክትጥንቀቕ ኣለካ ማለት እዩ ካብቲ ንቡር ትገብሮ ኣብዚ ከዓ እቲ ከባቢ ምናልባት ሺ ዝኸዱ ተለዉ ሰንጢቓ ትሓልፍ ናቶም መስመር ክትህሉ ስለ ትኽእል ዝያዳ ክትጥንቀቕ ኣለካ ማለት እዩ ናህሮም ብጣዕሚ ቅጡፍ እዩ ከም ኣጋር ክንሓስቦም ኣይትኽእልን ኢኻ ስለዚ ልክዕ ከም መኪና ሓሲብካ ተጠንቂቕካ ትሓልፍ ኣለካ ይብላና ማለት እዩ ኣብዚ ሆርስ ራይደርስ ፈረስ በቲ ፅርግያ ክሓልፍ ክእል ወይ ሰንጢቑ ክሓልፍ ስለዝኽእል ክትጥንቀቕ ኣለካ እንዳፍራስ ክህሉ ይኽእል ኣብቲ ከባቢ ወይ ገለ ማለት እዩ ዝኾነ እዚኣ ምስ ረኣኻያ ኣዘዋውራኻ ከም ቀደምካዩ ጥራይ ልዕሊ ዕቅን ግን ጥንቁቕ ትኸውን ሃንደበት ፈረስ ተመፂኡ ጠጠው ክትብል ከም ዘለካ ንኣብነት ብዙሕ ትቀርቦ ከም ዘይብልካ ፈረስ ተመፂኡ ወይ ገለ እዚኣቶም ኣብ ርእስኻ ተፀኒሖም ንኽትውስን ቀሊል እዩ ሕጂ ቲዮሪ ንመሃር ኣለና ግን ከምቲ ዝበልናይ ዓንቶ እንታይ ቲዮሪ ፈተና ምሕላፍ ጥራይ ዘይኮነ በቲ ቲዮሪ ጌርካ ስለትዝውር እዩ እቲ ዝያዳ መግለፂ ዘድሊ ዘሎ ስለዘይኮነ ኣብቲ ናይ ቲዮሪ ፈተና ቹዝ ጥራይ እያ ትመፅእ ምረፅ እዚኣ ትመፅያ ሆርስ ራይደርስ ትብላ ሓሊፍካ ማለት እዩ ውሕዳት እየን ዝመፅኣ ኣፍኮርስ ዝበዝሐ ሕላኽላኻት እዩ ዘሎ ኣብ ካልእ ቪድዮታት ክንሪኦ ኢና ስለዚ እቲ ቲዮሪ
كمية تزور نزيع مسرع خيا إلى نقص زلنا مالتي توسخ حبريتها ملكتنا يتحدقا يحبرك إذا انتايو حدقا له مالتي إذا ملكت سمعت تحسوا السنة جديدة حدقا له تحدقا انتايو توسخ ملكت جبر لك تحتي عملتها تحتي أبدا سماي درتنا تصحيح هذا لا دحري 100 متر لجبرك خير ويحوي ويستفعل ملكتات نحدقا أو خد فلك خير تزيد ملكتات تتقيم كادو مسها أوكي كم زعين حدقا ستصبين نزله እንታይ ዓይነት ጥንቃቐ ክገብር ኣለና ነቲ ሓደጋ ዝምልከት ጥንቃቐ ትገብር ማለት እዩ ሓደጋ ብዙሕ ክኾኑ ስለ ዝኽእሉ ብኡ መልክዕ ተጠቂቕካ ትኸይድ ማለት እዩ እተን ስላይድስ እዚአን እየን ነይረን ሓንቲ ክፍሊ ወዲእና ኣለና ከም ናይ ምልክታት ናይ ሃዛርድ ሳይን ወይ ከዓ ናይ ፋረሺልድ ዝኾነ ሕቶታት እንተለኩም በዚ ሰማዩ ደረተይ ሰማይ ትብል ዘላ ጂሜል ተራፂሒፍኩም ክንምልስ ንኽእል ማለት እዩ زيادة جيميل زجبرا زلوا هنتاين ترى تأكيدنا نبتوسنا جزء أونلاين بحسب ديسكاس نجبرنا خلينا نجز ويكان راح نخل أصله خبابة لهم ويكا نحركمون كم ترهاو جيرنات مثلا بحسب جهم تجبروا وي مثلا حفدي هاشير تجبرنا عملت إنجليش نوش كنت جزء كبابيش شو منتميتي شعت تميت هو ده الكايت لذي بس كذا كان قاعد جزء تخيل ويتحدى نتحدى خلق وحخل استفاد عليه كستنجبرنا خير مستقالة تتجزئات صبوا معي تمسح أبزخان شيرنا جبرنا نتحلل داشة أولودي نقتصلنا خلينا مالتي يعني لا استرف الفيديوهات نقتصلنا مالتي